ዕዙዝ ሰላምታ ነብጽሓኩም ዝኸበርኩም ተዓዘብቲ፣ ከመይ ተምስዩ? ንሎሚ ሶኒ 7 ሰነ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤርምያስ ገብረልዑል። ፈለማ ኣርእስታቱ። ሎሚ ኣብ መወሸቢ ማእከላት ብዝተገብረ መርመራታት 38 ዜጋታት ብኮሮና ምልካፎም ተረጋጊጹ። ቤት ትምህርቲ ሕርሻን ቴክኒክን ሓጋዝ 273 ተምሃሮ ብሰርተፍኬት ኣመሪቓ። ኣብ ከተማ ኣስመራ ኣብ ምዝርጋሕን ምጽጋንን መስመራት ረሳሕ ፈሳሲ ሓያል ዕማም ተሰላሲሉ። ሩስያ ክፉት ክሊ ኣየር ክህልወን ካብ ዝፈረማ ኣባል ሃገራት ከም ዝወጸት ብወግዒ ኣፍሊጣ። ቻይና ምምሕዳር ፕሬዚደንት ጆ ባይደን ናብ ደሴት ታይዋን ዝሰደዶ ጉጅለ ልኡኽ ተቓዊማ። መንግስቲ እስፓኛ ክታበት ጸረ ኮቪድ-19 ብግቡእ ንዝወሰዱ ወጻእተኛታት ናብ ሃገሩ ክበጽሑ ኣፍቂዱ። ሓበሬታ ካብ ሚኒስትሪ ጥዕና። ሎሚ 7 ሰነ ኣብ መወሸቢ ማእከላት ዞባታት ደቡብ፣ ጋሽ ባርካ፣ ማእከልን ዓንሰባን ብዝተገብረ ናይ ላቦራቶሪ መርመራታት 38 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም 16 ኣብ ዞባ ደቡብ ማለት 12 ኣብ መንደፈራ፣ ክልተ ኣብ ሰንዓፈ፣ ክልተ ኣብ ጾሮና፣ 14 ኣብ ዞባ ጋሽ ባርካ ማለት ሽዱሽተ ኣብ ባረንቱ፣ ሓሙሽተ ኣብ ኣዲባራ፣ ክልተ ኣብ ተሰነይ፣ ሓደ ኣብ ኦምሓጀር፣ ሽዱሽተ ኣብ ኣስመራ ዞባ ማእከል፣ ከምኡውን ክልተ ኣብ ከረን ዞባ ዓንሰባ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 44 ኣብ ዞባ ማእከል፣ 17 ኣብ ዞባ ጋሽ ባርካ፣ ክልተ ድማ ኣብ ዞባ ደቡብ ብጠቕላላ 63 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 4499 በጺሑ ኣሎ። 3987 ካብዚኦም ሓውዮም ዝተፋነው፣ 14 ብሞት ዝተፈልዩ፣ 498 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 7 ሰነ 2021። ኣብ ዝሓለፈ ናይ ናጽነት ዓመታት ናብ ጨንፈር ዝምድናታት ዕዮ ካብ ዝቐረበ ክርክራት ስራሕ፣ እቲ 94 ሚእታዊት ብዕርቂ ከም ዝደቀሰ ክፍሊ ዕዮ ገሊጹ። ወኪል ኤሪና ዮናታን የዕብዮ ንዘዳለዎ ዜናዊ ጸብጻብ ሳምራዊት ሊቭዮ ክተቕርቦ እያ። ኣብ ውሽጢ 30 ናይ ናጽነት ዓመታት ናብ ጨንፈር ዝምድናታት ዕዮ ካብ ዝቐረበ 258 ክርክራት ስራሕ፣ እቲ 94 ሚእታዊት ብዕርቂ ክድቅስ እንከሎ፣ ዝተረፈ 6 ሚእታዊት ዝተወንዘፈን ኣብ ቆጸራ ዘሎን ምዃኑ ክፍሊ ዕዮ ገሊጹ። ኣስራሕትን ሰራሕተኛታትን ክልቲኦም እንድሕር ርኢና፣ ክልቲኦም ማህበራዊ መሻርኽቲ እዮም። ኣጋጣሚ ኣብ መንጎ ገለ ዘየድሊ ነገር ከጋጥም ከሎ ወይም ክርክራት ክለዓል ከሎ፣ እዚ በቲ ዘውፅኦ ሕግታትን መምርሒታትን ይፍጽም ማለት እዩ። ብሰላማዊ ከም ዝዓርፍ እቲ ጉዳይ ይገብር ማለት እዩ። ዝኾነ ነገር ብስራሕ ዝተላዕለ ናይ ስራሕ ክርክራት ክመጽእ ከሎ፣ ተቐዳዲምካ ናብ ውሳኔ ቅድሚ ምኻድ ብእርቂ ክውዳእ ኢና ነተባብዕ። ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይሬክተር ክፍሊ ዕዮ ኣቶ ወልደየሱስ ኤሊሳ ምስ ኤሪና ኣብ ዘካየዶ ቃለ መሕትት፣ እቲ ክፍሊ ብሰለስተ ጨናፍር ማለት ኣገልግሎት ሽቕለት፣ ኣገልግሎት ቁጽጽር ኩነታት ስራሕን ዝምድናታት ዕዮን ዝቖመ ብምዃኑ ብምጥቃስ፣ ግብራውነት ሕጊ ዕዮ ምርግጋጽ፣ ብደረጃ ሃገር ዝድለ ሰብን ኣመዳድባ ምጽናዕ፣ ጠለባት ደለይቲ ስራሕን ኣስራሕትን ንምምላእ ምስራሕ፣ ዕቤት ሰራሕተኛታትን ኣስራሕትን ምክትታልን ምቁጽጻርን፣ ከምኡ እውን ማሕበራዊ ድሕነትን ጥዕና ሰራሕተኛታትን ምርግጋጽን ካብቶም ቀንዲ ዕላማታቱ ምዃኑ ኣነጺሩ። ዓጋቢ ስራሕ ንኹሉ እዩ እቲ ራእይና ናይ ክፍሊ ዕዮ። ዓጋቢ ስራሕ ክንብል ከለና ኸ እንታይ ማለትና እዩ? ዓጋቢ ስራሕ ክንብል ከለና ኣፍራይነት ክልቲኡ ጾታ ኣብ ትሕቲ ምሉእ ናይ ስራሕ ናጽነት፣ ኣብ ትሕቲ ምሉእ ናይ ስራሕ ማዕርነት፣ ኣብ ትሕቲ ምሉእ ናይ ስራሕ ውሕስነትን ኣብ ትሕቲ ምሉእ ናይ ስራሕ መሰላትን ሰብኣዊ ክብርን ዝፍጸም ስራሕ ማለት እዩ። ኩሉ ዝካየድ ንጥፈታት ኣብቲ ናጽነት መሰልን ምውዳብ ሰራሕተኛታትን ዘውሕስ፣ ከምኡ እውን ኣስራሕትን ሰራሕተኛታትን ክዛተዩ ዘኽእል መድረኽ ዝፈጥር፣ ማሕበራዊ፣ ቁጠባውን ባህላውን መዳያት ዘካተተ ኣዋጅ ሕጊ ዕዮ ኤርትራ ምርኩስ ዝገበረ ምዃኑ ዝሓበረ ኣቶ ወልደየሱስ፣ ኣብ ዝሓለፈ ናይ ናጽነት ዓመታት ኣብ 29,000 ትካላት ቁጽጽር ኩነታት ስራሕ ከም እተኻየደን ዘድሊ ኣራሚ ስጉምታት ከም ተወስደን ኣብሪሁ። ንምዝገባ ደለይቲ ስራሕ ብዝምልከት ድማ፣ ብመሰረት ሕጊ ዕዮ ምዝገባ ግድነታዊ ስለ ዘይኮነ፣ ብዙሓት ከይተመዝገቡ ናብ ስራሕ ዓለም ተዋፊሮም ክኾኑ ከም ዝኽእሉ ብምጥቃስ፣ ኣብ ውሽጢ 30 ዓመታት ልዕሊ 130,000 ክፉት ቦታ ስራሕ ክርከብ እንከሎ፣ 73 ሚእታዊት ካብኡ ጥራይ ብደለይቲ ስራሕ ከም እተመልአ ኣረዲኡ። እቲ ምዝገባ ነጻ ስለ ዝኾነ፣ ማለት ኮምፓልሰሪ ኣይኮነን። እንተደልዮም ባዕሎም ክቆጽሩ ይኽእሉ እዮም። እንተ ዘይኮይኑ እንተዘይደልዩ ናባና ይምዝግቡ፣ መፂኦም ይምዝግቡና፣ ብኣ መሰረት ንሕና ሰብ ንቆፅረሎም። ስለዚ ብኸምኡ ዝተተሓዘ እዩ እዚ 130,163 ክፉት ቦታታት ስራሕ ንብሎ ዘለና። ሓደ ሰራሕተኛ ኣባና መፂኡ ክቁፀር ማለት ባዕሉ ክቁፀር ምስ ዘይክእል ይመፅእ እሞ ክቁፀር ደልየ ይብል። ሕጂ ደላይ ስራሕ ኩሉ ግዜ እንድሕር ስራሕ የብለይን ኢሉ ኣባና መፂኡ ተመዝጊቡ ካርድ ኢና ንህቦ። ኤርትራ ኣብ 1993 ኣባል ኣህጉራዊ ውድብ ዕዮ ብምዃን ኣብ ሸሞንተ መሰረታውያን ውዕላት ኣህጉራዊ ውድብ ዕዮ ክታማ ከም ዘንበረት ይፍለጥ። ቤት ትምህርቲ ሕርሻን ቴክኒክን ሓጋዝ 108 ደቂ ኣንስትዮ ዝርከብዎም 273 ተምሃሮ ብ5 ሰነ ብደረጃ ሰርቲፊኬት ኣመሪቓ። ተመረቕቲ 66 ብኣግሮ ሜካኒክ፣ 76 ብስነ ኣታኽልቲ፣ 63 ብምዕቃብ ማይን ሓመድን ልምዓት መስኖን 68 ድማ ብስነ እንስሳ እዮም ትምህርቶም ተኸታቲሎም። ሓላፊ ቤት ትምህርቲ ሕርሻን ቴክኒክን ሓጋዝ ሓው ኢሳያስ ጸጋይ ኣብ ዘስምዖ ቃል፣ እታ ቤት ትምህርቲ ብተካይዶ ንጥፈታት ኣብ መደባት ህንጸትን ልምዓትን ምቕሉል ኣበርክቶ ትገብር ከም ዘላ ምጥቃስ፣ ውጽኢት ናይቶም ዓመት መጸ ዝምረቑ ዘለዉ ተምሃሮ ድማ ኣብ ዝተዋፈረሉ ዓውዲ ብዘርእይዎ ብቕዓትን ኣፍራይነትን ከም ዝልካዕ ሓቢሩ። ኣብ ክፍሊ ቴክኒካውን ሞያውን ትምህርትን ስልጠናን ሚኒስትሪ ትምህርቲ ሓላፊ ጨንፈር ምክትታልን ምቁጽጻርን ብቕዓት ኣቶ መዓሾ ገብረትንሳኤ ብወገኑ፣ ኣብ ኣብያተ ትምህርቲ ስነ ኪነት፣ ንግድን ሕርሻን ዝወሃብ ስልጠናታት ምስ ህሉው ጠለባት ሃገር ከም ዝዛመድ ብምሕባር፣ ሓደስቲ ኮርሳት ብምትእትታው ዝበለጸ ብቕዓት ንምውናን ይስራሕ ከም ዘሎ ገሊጹ። ቀሲምናዮ ዘለና ፍልጠት መጀመሪ እምበር መወዳእታ ከም ዘይኮነ ንግንዘብ ዝበለት ወኪል ተመረቕቲ ብወገና፣ ኣብ ዝተመደቦ ቦታ ስራሕ ኣድማዕቲ ንምዃን ከም ዝጽዕሩ ኣረጋጊጻ። ንመበል 20 ግዜኣ ዘመረቐት ቤት ትምህርቲ ሕርሻን ቴክኒክን ሓጋዝ ዛጊት 1,120 ተምሃሮ ደቂ ኣንስትዮ ዝርከብዎም 2,803 ተምሃሮ ብኣርባዕተ ዓውድታት ከም ዘመረቐት ሰነዳታ የነጽር። ዜና መስዋእቲ። ገዲም ተጋዳላይ ኣምባሳደር ገብርኤል ፋሲል ብ4 ሰነ ኣብ መበል 82 ዓመት ዕድሚኡ ብሕማም ኣብ ካርቱም ሱዳን ተሰዊኡ። ካብ መባእታ ክሳብ ቀዳማይ ዲግሪ ኣብ ኣዲስ ኣበባ ኢትዮጵያ፣ ካብ 1962 ክሳብ 1965 ድማ ኣብ ኦንታርዮ ካናዳ ኣብ እትርከብ ዩኒቨርሲቲ ማክማስተር ናይ ምሕደራ ዋኒን ትምህርቲ ተኸታቲሉ ብማስተርስ ዲግሪ ዝተመረቐ ገዲም ተጋዳላይ ኣምባሳደር ገብርኤል ፋሲል፣ ካብ 1966 ክሳብ 1973 ኣብ ሚኒስትሪ ፋይናንስ ኢትዮጵያ ዋና ዳይሬክተር፣ ካብ 1973 ክሳብ 1974 ድማ ተቖጻጻሪ መንገዲ ባቡር ኢትዮ ፍሬንች ኮይኑ ድሕሪ ምስራሕ፣ ብዝሓደሮ ርሱን ሃገራዊ ስምዒት ኣብ ወርሒ መጋቢት 1975 ኣብ ህዝባዊ ሓይልታት ሓርነት ኤርትራ ተሰሊፉ። ገዲም ተጋዳላይ ኣምባሳደር ገብርኤል ፋሲል ኣብ እዋን ሓርነታዊ ቃልሲ ኣብ ዝተፈላለየ ክፍልታት ውድብ ህዝባዊ ግንባር፣ ድሕሪ ናጽነት ድማ ካብ 1991 ክሳብ 2002 በብእዋኑ ከም ሓላፊ ጨንፈር ባጀት፣ ዋና ዳይሬክተር ክፍሊ ፋይናንስ፣ ዋና ዳይሬክተር ክፍሊ ትሬዠሪ፣ ዋና ዳይሬክተር ኣታዊ ውሽጢ ሃገር፣ ካብ 2002 ክሳብ 2005 ኣምባሳደር ሃገር ኤርትራ ኣብ ህንዲ፣ ተንቀሳቓሲ ኣምባሳደር ኣብ ታይላንድ፣ ኢንዶኔዥያን ሲንጋፖርን ኮይኑ ኣገልጊሉ። ኣብ ዝቐጸሉ ዓመታት ድማ ፈለማ ዋና ኣካያዲ ስራሕ ሬድሲ ቦትለር ሼር ካምፓኒ ኮካኮላን ብድሕሪኡ እውን ዋና ኣመሓዳሪ ንግዳዊ ባንክ ኤርትራ ብምዃን ክሳብ ዕለተ መስዋእቱ ንሃገሩን ህዝቡን ብብቕዓትን ተወፋይነትን ዘገልገለ ሓርበኛ እዩ። ስዉእ ገዲም ተጋዳላይ ኣምባሳደር ገብርኤል ፋሲል በዓል ሓዳርን ኣቦ ኣርባዕተ ውሉዳትን እዩ። ስነ ስርዓት ቀብሩ ድማ ብ5 ሰነ ኣብ ካርቱም ተፈጺሙ። ሚኒስትሪ ጉዳያት ወጻኢ ብመስዋእቲ ገዲምን ውፉይን ተጋዳላይ ኣምባሳደር ገብርኤል ፋሲል ዝተሰምዖ መሪር ሓዘን እናገለጸ፣ ንስድራ ቤቱን መቓልስቱን ጽንዓት ይምነ። ኣብ ከተማ ኣስመራ ምስ ምስፋሕ ከተማን ምውሳኽ ብዝሒ ነበርትን ብምዝማድ ኣብ ምዝርጋሕን ምጽጋንን መትረባት ረሳሕ ፈሳሲ ሓያል ዕማም ከም እተሰላሰለ ተገሊጹ። ጋዜጠኛ ዮናታን የዕብዮ ብመልክዕ ዜናዊ ጸብጻብ ዘዳለዎ ትሕዝቶ ሚካኤል ሓድጉ ከቕርቦ እዩ። ኣብ ከተማ ኣስመራ ብምዝርጋሕ ሓድሽ መስመራትን ምጽጋን ዝጸንሐ መስመራት ረሳሕ ፈሳስን ወሓይዝን ሓያል ዕማም ከም ተሰላሰለ ኣብ ምምሕዳር ዞባ ማእከል ሓላፊ ጨንፈር ረሳሕ ፈሳሲ ጂኦሜትራ ዮሃንስ ሙሉ ምስ ኤሪና ኣብ ዝገበሮ ቃለ መሕትት ገሊጾም። ነቲ ልዕሊ 100 ዓመት ዘቑጸረን መብዛሕትኡ ኣብ ሰሜናዊ ክፋል እታ ከተማ ጥራይ ዝነበረ ስርሓት ምውጋድ ረሳሕ ፈሳስን ናይ ዝናብ ማይን ድሕሪ ናጽነት ምስ ምስፋሕ ከተማ ኣስመራ ተኣሳሲሩ ናብ ሰሜናውን ደቡባውን ማይ ኩዖታት ዓበይቲ መትረባት ከም ተሃንጸ ዝሓበረ ጂኦሜትራ ዮሃንስ፣ ሸፈነ ኣገልግሎት ረሳሕ ፈሳሲ 65 ሚእታዊት ከም ዝበጽሐ፣ እቲ ዕማም ድማ ቀጻሊ ከም ዝኾነ ኣብሪሁ። ክልተ ሃጓፋት ቦታ ኣለዎ ኣስመራ፣ ጌና ዘይተመልአ ማለት እዩ። ኣብ ሰሜናዊ ምዕራብን ደቡባዊ ምዕራብን ጌና ዘይተዋደደ ዓቢ መስመር ዘይተሰርሓሉ ቦታታት ኣሎ። እዚ ምስ ተሰርሓሉ ነቲ ናይ ምስፋሕ መደባት እዚ ክንጠቕሶ ዝጸናሕና ዓድታት ከም ዓዲ ኣቤቶ፣ በዓል ቤት መኻእ፣ ጤሳ ቤት መኻእ ማለት እዩ። ጎኒ ጎኑ ዘይተሰርሐ መስመራት ስለ ዘለዎ እዚ ከም መደብ ተታሒዝዎ ኣሎ። እዚ ክልተ ማይ ኩዖ እዚ ምስ ተሰርሐ ግን እዘን ክንጠቕሰን ዝጸናሕና ከባቢ ዓድታት ንኣብነት ቦንድ ማይ ተመናይ ኣሎ ዘይተሰርሐ ማለት እዩ። እዚ ሕጂ ተቐባሊ ማይ ኩዖ ስለ ዘይብሉ እዩ ጌና ዘይተዋደደሉ ዘሎ እቲ ትሕተ ቅርጺ። እተን ክልተ ዓበይቲ ምስ ተሰርሓ ግን እዚ ክንጠቕሰን ዝጸናሕና ናይ ኣብ ከባቢ ዓድታት ዘለዋ ናብዚ መስመር እዚ ክሕወሳ እየን ማለት እዩ። ኣብ ሰሜናውን ደቡባውን ክፋል ከተማ ኣስመራ ልዕሊ 75 ሚልዮን ናቕፋ ወጻኢ ዝተገብረሉ ኣስታት 10 ኪሎ ሜተር ዝተፈላለየ ዓቐን ዘለዎ መትረባት ናይ ዝናብ ማይ፣ ኣብ ደቡባዊ ክፋል ከተማ ኣስመራ ድማ ብኣስታት 31 ሚልዮን ናቕፋ ኣስታት 7.6 ኪሎ ሜተር ዓበይቲ መስመራት ረሳሕ ፈሳሲ ከም ተሰርሐ ጠቒሱ፣ ኣብ ዝተፈላለየ ከባቢታት ብሰንኪ እርጋንን ማዕበስትን ዝተበላሸወ 176 ኪሎ ሜተር መስመራት ረሳሕ ፈሳሲ ድማ ብልዕሊ 80 ሚልዮን ናቕፋ ከም ተጸገነ ገሊጹ። ካብ 2017 ንደሓር እቲ ስራሕ ብፕሮጀክት ዓዲ ሃሎ ዘድሊ ንዋት፣ ማሽነሪታትን ዓቕሚ ሰብን እናተማልኣሉ ይሰላሰል ከም ዘሎ ዝገለጸ ጂኦሜትራ ዮሃንስ፣ ኣብ እዋን ክረምቲ ዕልቕልቕ ክኽሰተሉ ዝጸንሐ ኣብ ጎደናታት ኣፍዓበትን ማይበላን ዝርከብ መስመራት ናይ ዝናብ ማይን ረሳሕ ፈሳስን ብልዕሊ 10 ሚልዮን ናቕፋ መሰረታዊ ጽገና ከም ተኻየደሉ ኣረዲኡ። እቲ ክሳብ 2016 ዘሎ ብምምሕዳር ዞባ ማእከል ዝካየድ ዝነበረ እዩ። ካብ 2017 ክሳብ እዚ ዘለናዮ ግዜ ዝቕጽል ዘሎ ግን ኩሉ ዘድሊ ንዋትን ማሽነርን ዓቕሚ ሰብን ብፕሮጀክት ዓዲ ሃሎ እናተመደበ ዝስርሓሉ ዘሎ ማለት እዩ። ሕጂ ካብቲ ዓመታዊ ዝቐርብ ካብ 250 ክሳብ 300 ናይ ትግባረ ዓቕሚ ኣለና ማለት እዩ ዓመታዊ። እዚ ምስቲ ዝቐርብ ጠለባት ክርአ እንከሎ 90 ሚእታዊት ናይቲ ዝቐርብ ጠለባት ሸፈነ እናረኸበ ይኸይድ ኣሎ ማለት እዩ። ዓቢ ጠመተ ተዋሂብዎ ክስራሕ ከም መደብ ዝተታሕዘ እዚ ኣብ ከተማ ኣስመራ ብፍሉይ ተርእዮ ማለት እዩ ናይ ዕልቕልቕ ቦታታት ኮይነን ዝጸንሓ ንዐን ምፍዋስ ተባሂሉ ዓቢ ፕሮጀክት ተበጊሱ። ሓንቲ ካብ እዘን ዝተበገሳ እታ ቀንዲ ከተማ ኣስመራ ከም መትኒ መስመር ኮይና ተገልግል እዛ ጎደና ኣፍዓበት ክሳብ ጎደና ማይበላ ትኸይድ ዓባይ መስመር እያ እዚኣ። ኩሉ ንግዳዊ ንጥፈታት ናይ ካብን ናብን መሰጋገሪ ቦታ እያ። እንተኾነ ግን ኣብ ዝሓለፈ ዓመታት ከቢድ ናይ ምዕልቕላቕ ኩነታት ከጋጥም ጸኒሑ። እዚ ምስ ጽበት እርጋን ናይቲ ኣብኡ ተሰሪሑ ዝነበረ መስመራት ዝኸይድ ኮይኑ፣ ኣብ 2019 ኣብ መወዳእታ ወርሒ 12 ናይ 2018 መጀመርያ ናይ 2019 ብፕሮጀክት ዓዲ ሃሎ ሓደ ፕሮጀክት ተበጊሱ። እዚ ፕሮጀክት እዚ ንጎደና ኣፍዓበትን ጎደና ማይበላን ነተን ቀንዲ ናይ ዕልቕልቕ ቦታታት ተባሂለን ዝተለለያ ንዐአን ከም ዝፍወሳ ተገይሩ። ኣብ ዝሓለፈ ሰለስተ ዓመታት ልዕሊ 20 ሚልዮን ናቕፋ ዝወደአ ኣስታት 18 ኪሎ ሜተር መስመራት ረሳሕ ፈሳሲ ብፕሮጀክት ዓዲ ሃሎ ከም ተጸገነ ብምሕባር ድማ፣ ኣብ ከተማ ባጽዕ ዝፈሪ ዘሎ ብሉጽ ቱቦታት ረሳሕ ፈሳሲ ኣብ ኣሳልጦ ናይቲ ስራሕ ዓቢ ኣበርክቶ ከም ዝገበረ ኣነጺሩ። ኣብ ምምሕዳር ዞባ ማእከል ሓላፊ ጨንፈር ረሳሕ ፈሳሲ ጂኦሜትራ ዮውሃንስ ሙሉ ኣብ መወዳእታ፣ ምኽዳን ክፉት መትረባት፣ ከምኡ'ውን ምስፋሕ ኣገልግሎት ረሳሕ ፈሳስን ምጽጋን ዓበይቲ መስመራት ረሳሕ ፈሳስን ካብ ቀንዲ ናይ መጻኢ መደባት እቲ ጨንፈር ምዃኑ ብምግላጽ፣ ህዝቢ ንዝተዋደደ ትሕተ ቅርጺ ረሳሕ ፈሳስን ናይ ዝናብ ማይን ብግቡእ ክጥቀመሉን ክከናኸኖን ተላብዩ። ኣብ ንኡስ ዞባ ድገ ምምሕዳር ከባቢ ተክረሬት ከምኡውን ኣብ ንኡስ ዞባ ሰልዓ ምምሕዳር ከባቢ ግርግር ገርሲ ዘጋጠመ ባርዕ መሮር ኣብ ሃብቲ ገረብን ጀራዲንን ዕንወት ኣውሪዱ። እቲ ብ2 ሰነ ኣብ ምምሕዳር ከባቢ ተክረሬት ብዝተላዕለ ባርዕ ኣብ 10 ሄክታር ዝለምዐ 1100 ኣግራብ ለሚን፣ 300 ኣግራብ ፓፓያን 100 ኣግራብ ኣራንሺን ከምኡውን ክልተ ሞተረታት ማይ ዝርከብዎ ንብረት ከም ዝሃሞኸ ወኪል ኤረና ሓቢሩ። ኣዛዚ መደበር ፖሊስ ኣቑርደት ኣቶ እዮብ ተስፋዝጊ ኣብ ዝሃቦ ሓበሬታ፣ ጓሶት ከየጥፍእዎ ወይ ደጒሎም ብዝገደፍዎ ሓዊ፣ ዘይሕጋዊ ንጥፈት ምፍሓም ብዘካየዱ ውልቀ ሰባት፣ ከምኡውን ከይጠፍአ ብዝተደርበየ ስጋራ፣ ከምኡውን ዓይነት ባርዕ ኣብ እዋን ሓጋይ ከም ዝኽሰት ብምጥቃስ፣ ጠንቂ ናይቲ ኣብዚ ቅንያት እዚ ዝተኸስተ ሓደጋ ንምንጻር መርመራ ይካየድ ከም ዘሎ ገሊጹ። እዚ ከምዚ ኢሉ እንከሎ፣ ካብ 1 ክሳብ 4 ሰነ ኣብ ንኡስ ዞባ ሰልዓ ምምሕዳር ከባቢ ግርግር ገርሲ ብዘጋጠመ ተመሳሳሊ ሓደጋ ባርዕ መሮር 20 ሄክታር ዝሸፈነ ሃብቲ ገረብ ተቓጺሉ። እቲ ባርዕ ብተሳታፍነት ነበርቲ፣ ኣባላት ሓይልታት ምክልኻል፣ ሰራሕተኛታት ምምሕዳር ናይቲ ንኡስ ዞባን ኩባንያ ዕደና ዛራን ኣብ ቁጽጽር ከም ዝወዓለ እቲ ዝበጽሓና ሓበሬታ ኣፍሊጡ። ኣብ ንኡስ ዞባ ሽዕብ ሓረስቶት ምምሕዳር ከባቢ ሰሜን መንሸብ ብውሕጅ ዝዓነወ ኣስታት 1370 ሜትሮ ዝንውሓቱ ዓግማትን ጀሪፋትን ብወፈራ ጸጊኖም። ኣብቲ ዕማም ልዕሊ 3245 ኣቡዑርን 3415 ጉልበት ሰብን ከም እተሳተፉ ወኪል ኤረና ሓቢሩ። ኣመሓዳሪ ናይቲ ምምሕዳር ከባቢ ኣቶ መሓመድ ዓሊ ስዒድ ኣብ ዝሃቦ ሓበሬታ፣ ኣብ 2020 መብዛሕትኡ ዓግማትን ጀሪፋትን ብውሕጅ ከም እተሰብረ፣ እቶታውነት ሓረስቶት ብኣሉታ ከም እተጸልወ ብምጥቃስ፣ ነቲ ዝወረደ ዕንወት ፈዊስካ ምህርቲ ንምኽዕባት ሓያል ልዕሊ 3245 ኣቡዑርን 3415 ጉልበት ሰብን ዝተሳተፉ ወፈራታት ከም እተሰላሰለ ገሊጹ። ኣብቲ ስራሕ ዝተሳተፉ ሓረስቶት ኣብ ዝሃብዎ ርእይቶ፣ ክረምቲ ከይርከበ መሬቶም ኣዳልዮም፣ ከምኡውን ዓግማቶምን ጀሪፋቶምን ፈዊሶም ምእንቲ ክጸንሑ ዝወደብዎ ወፈራ ምዃኑ ብምጥቃስ፣ ናይ ማሽነሪ ደገፍ ክግበረሎም ተላብዮም። ምምሕዳር ከባቢ ሰሜን መንሸብ 3470 ሄክታር ዝግመት ክሕረስ ዝኽእል መሬት ክህልዋ እንከሎ፣ ኣብዚ እዋን እዚ ዝሕረስ ዘሎ ግና 2600 ሄክታር ጥራይ እዩ። ኣብዚ ምምሕዳር ከባቢ ካብ ዝርከቡ 2540 ሓረስቶት፣ እተን 700 ደቂ ኣንስትዮ እየን። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። ሩስያ ክፉት ክሊ ኣየር ክህልወን ካብ ዝፈረማ ኣባል ሃገራት ከም ዝወጸት ብወግዒ ኣፍሊጣ። ፕሬዚደንት ቭላድሚር ፑቲን ነቲ ውሳነ ሎሚ 7 ሰነ ክታሙ ከም ዘንበረሉ እየን ማዕከናት ዜና ዘቃልሓ ዘለዋ። ኣሜሪካ ካብቲ ኣብ 1992 ዝተኸተመን ኣብ 2002 ተግባራዊ ዝኾነን ውዕል ከም ዝሰሓበት ኣብ ዝሓለፈ ወርሒ ግንቦት ብወግዒ ከም ዝሓበረት ጸብጻባት የረድኡ። እቲ ጉዳይ ፕሬዚደንታት ጆ ባይደንን ቭላድሚር ፑቲንን ኣብዚ ወርሒ እዚ ከካይድዎ ተወጢኑ ኣብ ዘሎ ርክብ ከም ኣጀንዳ ክለዓል ከም ዝኽእል እዩ ክእመት ጸኒሑ። ይኹን እምበር ክልቲኤን ሃገራት ነቲ ውዕል ብኣግኡ ሕቖአን ከም ዝሃብኦ እዩ ዝጥቀስ ዘሎ። ውዕል ክፉት ክሊ ኣየር ኣባል ሃገራት እታ ሓንቲ ኣብ ክሊ ኣየር ናይታ ካልእ ካብ ወተሃደራዊ በረራ ወጻኢ ዝኾነ ኮለላ ከካይዳ ዘፍቅድ እዩ። ስምምዕ ክፉት ክሊ ኣየር ዝኸተማ ንሓያሎ ሃገራት ኤውሮጳ፣ ኣሜሪካ፣ ካናዳን ሩስያን ይሓቁፍ። ቻይና፣ ምምሕዳር ፕሬዚደንት ጆ ባይደን ትማሊ 6 ሰነ ናብ ደሴት ታይዋን ንዝሰደዶ ጉጅለ ልኡኽ ተቓዊማ። እቲ ክታበት ጸረ ኮሮና ቫይረስ ሒዙ ከም እተላእኸ ዝግለጽ ዘሎ ጉጅለ፣ ንፖሊሲ ሓንቲ ቻይና ዝጥሕስ ምዃኑ ዝገለጸ ሚኒስትሪ ጉዳያት ወጻኢ ቻይና፣ ሃገሩ ብትሪ ከም እትኹንኖ ኣረዲኡ። ኣሜሪካ ኣቐዲማ ናብታ ደሴት ልኡኻት ከም ዝሰደደት ዝጠቐሱ ጸብጻባት፣ ቻይና ነቲ ስጉምቲ ክትቃወሞ ከም ዝጸንሐት ይሕብሩ። ቻይና ቅድሚ ሕጂ ኣብ መንጎ ኣሜሪካን ደሴት ታይዋንን ብዝተበጽሐ ስምምዕ ሸመተ ኣጽዋር ቁጥዓ ምግላጻ ይዝከር። ደሴት ታይዋን ኣካል ልኡላዊ ግዝኣታ ምዃና እያ ቻይና እትሕብር። መንግስቲ ስጳኛ ክታበት ጸረ ኮቪድ-19 ብግቡእ ዝወሰዱ ወጻእተኛታት ናብ ሃገሩ ክበጽሑ ኣፍቂዱ። በጻሕቲ ካብ መልከፍቲ ናይቲ ለበዳ ነጻ ምዃኖም ዘረጋግጽ ሰነድ ሒዞም ክኣትዉ ከም ዝግደዱ እዩ እቲ መንግስቲ ሎሚ 7 ሰነ ሓቢሩ ዘሎ። እቲ ስጉምቲ ለበዳ ኮሮና ቫይረስ ንምግታእ ብዝተወስደ ናይ ምንቅስቓስ እገዳታት ብኸቢድ ንዝተሃስየ ጽላት ቱሪዝም ስጳኛ ኣብ ምብርባር እወታዊ ተራ ከም ዝህልዎ ሰብ መዚ ናይቲ ሃገር ይእምቱ። መንግስቲ ስጳኛ ካብ ብሪጣንያ፣ ኣውስትራልያ፣ ኒውዚላንድን እስራኤልን ዝርከበን ዝተወሰና ሃገራት ዝመጹ ገያሾ ጥራይ ናብ ሃገሩ ክኣትዉ ኣብ ዝሓለፈ ወርሒ ግንቦት ምፍቃዱ ይዝከር። ብቁጽሪ በጻሕቲ ብደረጃ ዓለም ኣብ ካልኣይ ደረጃ እትስራዕ ስጳኛ፣ ኮቪድ-19 ንምቁጽጻር ብዝተወስደ ስጉምታት ቁጽሪ በጻሕቲ ኣብ 2020 ብልዕሊ 80 ሚእታዊት ከም ዘንቆልቆለ ጸብጻባት ይሕብሩ። ኣብ ስጳኛ ልዕሊ 3.6 ሚልዮን ሰባት ብኮሮና ቫይረስ ክልከፉ እንከለዉ፣ ልዕሊ 78 ሽሕ ድማ ከም ዝሞቱ ይግለጽ። መንግስቲ ኡጋንዳ እናዘየደ ንዝመጽእ ዘሎ መልከፍቲ ኮቪድ-19 ንምቁጽጻር ተፋኺሱ ንዝጸንሐ እገዳታት ዳግማይ ብምጽናዕ ኣብያተ ትምህርቲ ክዕጾ ኣዚዙ። ፕሬዚደንት ዮሪ ሙሴቬኒ ኣብ ዝሃቦ መግለጺ፣ በቲ ካብ ሎሚ 7 ሰነ ጀሚሩ ንዝመጽእ 42 መዓልታት ተግባራዊ ዝኾን ቅጥዕታት ምንቅስቓስ ካብ ሓደ ዞባ ናብ ካልእ ዞባ ክእገድ፣ ባራት፣ ሲኔማታትን ማእከላት ቲያትርን ዝኣመሰለ ህዝቢ ብብዝሒ ዝእከበሉ ቦታታት ክዕጾ፣ ቅጥዕታት ማሕበራዊ ምርሕሓቕ ድማ ብጽኑዕ ክትግበር ትእዛዝ ኣመሓላሊፉ። መንግስቲ ኡጋንዳ ነዚ ስጉምቲ እዚ ከም ዝወሰደ ዝሕብር ዘሎ፣ ለበዳ ኮቪድ-19 ኣብታ ሃገር ካብ ዝኽሰት ኣብ ውሽጢ 24 ሰዓታት ዝለዓለ ምዃኑ ዝተገልጸ 1259 ሓድሽ መልከፍቲ ድሕሪ ምምዝጋቡ እዩ። ኣብ ኡጋንዳ ጠቕላላ ቁጽሪ መልከፍቲ ኮቪድ ኣስታት 53,000፣ መጠን ሞት ድማ 374 ከም ዝኾነ ጸብጻባት ጥዕና ናይታ ሃገር ይሕብሩ። ኣብ ደቡባዊ ፓኪስታን ብዘጋጠመ ሓደጋ ግጭት ክልተ ባቡር ምድሪ ብውሕዱ 40 ሰባት ከም ዝሞቱ ማዕከናት ዜና ንሰብ መዚ ጥዕና ናይታ ሃገር ብምጥቃስ ሎሚ 7 ሰነ ኣቃሊሐን። ኣብቲ ኣብ ዞባ ሲንድ ዘጋጠመ ሓደጋ ስርሒት ምድሓን ህይወት ይቕጽል ከም ዘሎ ዝጠቐሱ ሰብ መዚ ሲቪላዊ ድሕነት ፓኪስታን ዝተደብዩን ከቢድ ማህሰይቲ ወሪዶም ኣብ ትካላት ጥዕና ዝተዓቕቡን ብምህላዎም ቁጽሪ ሙታት ክዛይድ ዘሎ ተኽእሎ ልዑል ምዃኑ ኣሚቶም። ጠንቂ ናይቲ ሓደጋ ንምንጻር መርመራ ይካየድ ከም ዘሎ እቶም ሰብ መዚ ወሲኾም ሓቢሮም። ኣብታ ሃገር ኣብ ዝሓለፈ ወርሒ ለካቲትን መጋቢትን ብዘጋጠመ ሓደጋታት ባቡር ምድሪ ብውሕዱ 18 ሰባት ከም ዝሞቱ ይዝከር። ኣብ ስሪላንካ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕን ምህማም መሬትን ከቢድ ሰብኣውን ንዋታውን ክሳራታት ወሪዱ። በቲ ኣብ ደቡባውን ምዕራባውን ሸነኽ ናይታ ሃገር ዘጋጠመ ተፈጥሮኣዊ ሓደጋታት 10 ሰባት ከም ዝሞቱ ዝገለጹ ጸብጻባት፣ ሓያሎ ደሃዮም ዝጠፍአ ብምህላዎም ቁጽሪ ሙታት ክዛይድ ከም ዝኽእል ኣሚቶም ኣለዉ። በቲ ን72 ሰዓታት ብዘይምቁራጽ ብዝወቕዐ ብርቱዕ ዝናብ ዝሰዓበ ሓደጋታት ኣብ ትሕተ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ዕንወት ብምውራዱ ልዕሊ 15,000 ሰባት ብዘይመጽለሊ ከም ዝተረፉ ሰብ መዚ ሲቪላዊ ድሕነት ስሪላንካ ገሊጾም። ኣሃዱታት ሲቪላዊ ድሕነት ብሰራዊት ተደጊፎም ኣብ ተኣፋፊ ከባቢታት ንዝርከቡ ናይ ምግዓዝ፣ ንዝተኸደኑን ናብ ውሑስ ቦታ ናይ ምውጻእ፣ ከምኡውን መሰረታዊ ጠለባት ህይወት ኣብ ምዕዳል ተዋፊሮም ከም ዘለዉ ማዕከናት ዜና የቃልሓ ኣለዋ። መብዛሕትኡ ሓጽብታትን ዲጋታትን ስሪላንካ ኣብ ዝሓለፈ ሰሙን ዝተኸስተ ህቦብላዊ ማዕበል ታኩታይ ዘስዓቦ ብርቱዕ ዝናብ መሊኡ ብምጽንሑ፣ እቲ ሓድሽ ክስተት ፈሲሱ ጠንቂ ሓደጋታት ክኸውን ከም ዝገበሮ እዮም ምስቲ ከባቢ ቅርበት ዘለዎም ተንተንቲ ዝሕብሩ። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ኣርእስተ ዜናታት ከዘኻኽረኩም። ሎሚ ኣብ መወሸቢ ማእከላት ብዝተገብረ መርመራታት 38 ዜጋታት ብኮሮና ምልካፎም ተረጋጊጹ። ቤት ትምህርቲ ሕርሻን ቴክኒክን ሓጋዝ 273 ተምሃሮ ብሰርቲፊኬት ኣመሪቓ። ኣብ ከተማ ኣስመራ ኣብ ምዝርጋሕን ምጽጋንን መስመራት ረሳሕ ፈሳሲ ሓያል ዕማም ተሰላሲሉ። ሩስያ ክፉት ክሊ ኣየር ክህልወን ካብ ዝፈረማ ኣባል ሃገራት ከም ዝወጸት ብወግዒ ኣፍሊጣ። ቻይና ምምሕዳር ፕሬዚደንት ጆ ባይደን ናብ ደሴት ታይዋን ዝሰደዶ ጉጅለ ልኡኽ ተቓዊማ። መንግስቲ እስጳኛ ክታበት ጸረ ኮቪድ-19 ብግቡእ ዝወሰዱ ወጻእተኛታት ናብ ሃገሩ ክበጽሑ ኣፍቂዱ።